ሰላም፣ ከመይ ተምስዩ ክቡራት ሰማዕትና? ዝዓበይቲ ዜናታት ሃገራት ንርዲ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 5 ጥቅምቲ ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ዓቢ ፋይናንሳዊ ጸገም ኣጓኒፍዎ ዘሎ መንገዲ ኣየር ስካንዲኔቭያ ሓድሽ ኮንሰርትዮም ዋንነት ምእዋጁ። ኖርወጃዊ ደራስን ጸሓፊ ተዋስኦን ጆን ፎስ ተዓዋቲ ሽልማት ኖቤል ስነ ጽሑፍ ምዃኑ። ከምኡውን ኖርወጃውያን ብባንካታቶም ሕጉሳት ዘይምዃኖምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ዓቢ ፋይናንሳዊ ጸገም ኣጓኒፍዎ ዘሎ መንገዲ ኣየር ስካንዲኔቭያ ምስ ኤር ፍራንስ፣ KLM፣ መንግስቲ ደንማርክን ክልተ ናይ ወፍሪ ትካላትን ዝበዝሑ ሰብ ብርኪ ዝኾኑሉ ሓድሽ ኮንሰርትዮም ዋንነት ኣዊጁ። መንገዲ ኣየር ስካንዲኔቭያ ካብ ዝምስረት ንደሓር ንመጀመርታ ግዜ መንግስቲ ሽወደን ዝጸንሖ ክፋል ዋንነት ከብቅዕ እዩ ማለት እዩ። ወሃቢ ርእይቶ ቁጠባ ሬድዮ ሽወደን ክርስትያን ኦስትሮም፣ እዚ ስምምዕ ንህላወ እቲ መንገዲ ኣየር ኣድላዪ ምንባሩ ድሕሪ ምግላጽ፣ እዚ ስጉምቲ ንመዕርፎ ነፈርቲ ኮፐንሃገን ካስትሩፕ ብክሳራ ኣርላንድ ኣገዳስነቱ ከም ዝሕይል ዝገብር እዩ ክብል ገሊጹ ኣሎ። ኖርወጃዊ ደራስን ጸሓፊ ተዋስኦን ጆን ፎስ ብመሃዝነት ዝመለለይኦም ተዋስኦታቱን ጽሑፋቱን ናይ 2023 ሽልማት ተዓዋቲ ኖቤል ስነ ጽሑፍ ምዃኑ ኣካዳሚ ሽወደን ሓቢሩ። ህቡብ ክሪቲክ ፌስቲቫል ስነ ጽሑፍ ኖርወይ ዩኪ ኮዱክ ነዚ ኣመልኪቱ፣ እቲ ዝበለጸ ምርጫ እዩ ክብል ገሊጹ ኣሎ። ፎስ ነዚ ሽልማት ዝረኸበ ራብዓይ ኖርወጃዊ ኮይኑ፣ ዱክ ብብዙሕ መዳዩ ሚስጥራዊ ሰብ እዩ ክብል ተዛሪቡ ኣሎ። እዚ ሎሚ ዝተኣወጀ ተዓዋቲ ሽልማት ኖቤል ስነ ጽሑፍ ብዙህ ህንጡይነት ፈጢሩ ምጽንሑ ሬድዮ ሽወደን ኣተሓሒዛ ጸብጺባ ኣላ። ገለ ፍሉጣት ኣስማት ድሮ ኣብዚ ግምት ምጽንሖም ዘጣለለት ሬድዮ ሽወደን፣ ንኣፍቀርቲ መጻሕፍቲ ሽወደን መን ነዚ ዝኸበረ ሽልማት ተዓዊቱ ክርእይዎ ከም ዝደልዩ ተወኪሳ ነይራ። በዚ ድማ ዝተፈላለዩ ሰባት ብዙሓት ኣስማት ርቂሖም ኣለዉ። ኣነ ክናውስጋርድ ምበልኩ፣ ምኽንያቱ ንዓለም ብዝተፈለየ ስእሊ ክሪኣ እዩ ዝገብረኒ ይብል ሓደ ወሃቢ ርእይቶ። ብተመሳሳሊ ናይ ሎሚ ዓመት ሽልማት ኖቤል ኬሚስትሪ ንተመራመርቲ ቴክኖሎጂ ኳንተም ዶት ተዋሂቡ ኣሎ። ሞንጊ ባውንዲ፣ ሉዊስ ብሩስን ኣሌክሲ ኤኪሞቭን ድማ ተዓወትቲ እዚ ሽልማት ኮይኖም ኣለዉ። ካብ ዝመጽእ ባሕቲ ሕዳር ጀሚሩ ሓድሽ ደረት ደሞዝ ፍቓድ ስራሕ ኣብ ሽወደን ካብ ማእከላይ ደሞዝ 80 ሚእታዊት ክኸውን እዩ ተባሂሉ። እዚ ብስታትስቲክስ ሽወደን ዝተገልጸ ወግዓዊ ማእከላይ ደሞዝ ኮይኑ፣ ነቶም ድሮ ቅጥዕታት ዝሰደዱን ውሳነ ዝጽበዩን ሓዊሱ ነዚ ክግንዘብዎ ኣገዳሲ እዩ ክብል ኤጀንሲ ስደተኛታት ሽወደን ብኣጽንኦት ተላብዩ ኣሎ። ኤጀንሲ ኢሚግሬሽን ሽወደን ኣብ ውልቃዊ ጉዳይ ውሳነታት ንምውሳድ ክንደይ ዝኣክል ግዜ ኣሎ ኣብ ዝብል ዝምርኮስ ክኸውን የብሉን ክብል ሕጋዊ ዳይሬክተር ኤጀንሲ ስደተኛታት ካርል ቤክሌሲየስ ኣተሓሳሲቡ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ባንካታት ኖርወይ ብመንጽር ዕግበት ዓማዊል ናብ ዝተሓተ ደረጃን ምውራደን ተገሊጹ። ዝተሓተ ደረጃ ዘመዝገባ ሰለስተ ዓበይቲ ባንክታት ኖርወይ፣ DNB፣ ኖርዲያን ዳንስክ ባንክን እየን። ልዑል መጠን ወለድ፣ ባንካታት ኣብ ልቓሕ ብቕልጡፍ መጠን ወለድ ዝውስኻ ኮይነን፣ ኣብ ዕቋር ግና ከምኡ ዘይገብራ ምዃነን፣ እዚ እናኾነ ግና መኽሰብ ባንካታት እናዓበየ ምኻዱ ኣብ ዓማዊል ቁጥዐን ዘይዕጋበትን ፈጢሩ ኣሎ። ብዘይካዚ ብጉዳይ ክፍሊት፣ ምዕጻው ጨናፍር ባንካታትን ድኹም ኣገልግሎትን ዓማዊል ዘይሕጉሳት ምዃኖም ገሊጾም ኣለዉ። EPSI ምስ 6,000 ንግዳውን ውልቃውን ዓማዊል ቃለ መሕተት ብምክያድ ዕግበት ዓማዊል ባንካታት ክዕቅን ፈቲኑ ነይሩ። ውልቃዊ ዕዳጋ ዕግበት ዓማዊል ካብ 100 ነጥቢ ናብ 67.7 ጥራይ ወሪዱ ኣሎ። እዚ ድማ ካብ 2004 ጀሚሩ ዝወሓደ ደረጃ እዩ። ብውልቃዊ ደረጃ ቡልደር ባንክ ዝለዓለ ደረጃ ብምሓዝ 79.2 ሚእታዊት፣ ኖርዲያ 64.4፣ DNB 61.5፣ ዳንስክ ድማ 57.7 ነጥቢ ኣመዝጊበን ኣለዋ። ኣፈኛ DNB እቲ ባንክ ብውጽኢት መጽናዕቲ ዕጉብ ከም ዘይኮነን ዝሓሸ ታሪኽ ንኽሰርሕ ተደሪኹ ከም ዘሎን ገሊጹ ኣሎ። ተጠቀምትን ሓያሎ ጋዜጣታትን ዘይዕጉባት ዓማዊል ባንካታት ክቕይሩ ክላበዉ ጸኒሖም ኣለዉ፣ ብመሰረት ጸብጻብ ኖርወይ ቱደይ። እምበኣር ክቡራት ሰማዕትና፣ ንሎሚ ሓሙስ 5 ጥቅምቲ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።